ዘጸበቐላ ፍጥረት ርኢኹም ዶ ትፈልጡ? ምስ ኩሉ፣ ኣብ ኩሉ፣ ብኹሉ እትምዕርግ ጓል ኣንስተይቲ ገለ ጎፍ ኣይበለትኩምን? ንሳ ኣብ ጎንኻ እንተ ደኣ ኣላ፣ ቁሪ ዝበሃል ኣይቀርበካን። ጸሓይ ኣብ ምዕራባ ብድምቀታ ትምራሕ። ኣብቲ ከዋኽብቲ ዘይትርእየሉ ከውታ ለይቲ ንሳ እያ ብሰላም። ኣብቲ እንትርፎ ዋግ ዋግ ዝብል ብርሃን ካልእ ዝኾነ ፍጡር ዘይተቋምተሉ ምድረ በዳ፣ ንሳ ግን ከም ምልእቲ ገረብ ተጽልል። ኣብቲ ብፋጻን ድምጽን እንስሳታት ዝዓመረ ጫካ፣ ከም ናብ መዕረፊኻ እትመርሕ ቀጣን መንገዲ እያ። ፍሉይነታ ኣብ ተፈጥሮ ኣይኮነን፣ እንታይ ደኣ ኩሉ ዘጸብቐላ ምዃኑ እዩ። ኤርትራዊት ጓል ኣንስተይቲ። ነቲ ኣይከውን ዝተባህለሉ ክውን ክትገብር እንከላ፣ ጽባቐኣ ሕልፊ ካልእ እዋን ይደምቕ። ነቲ ጎላጉል ሓመዱ ገልቢጣ ዝናፍቖ ቀጠልያ ሕብሪ ከተልብሶ፣ ማዕረ ብጾታ ትራክተር እናመርሐት ሃገር ክትምግብ እንከላ እሞ ተኩርላ። ጽባቐ ጽባቐ ተፈጥሮኣ ምስ ትራክተራ። ረኣይዋ እሞ፣ ካብዚኣ ንላዕልስ መን ይምዕርግ? ልዕሊ እታ ኣብቲ ርሑቕ ዝበሃል ገጠር እትርከብ እሞ፣ ውላዳ ኣብ ዝባና ጸይራ ከባቢኣ ንምቕያር እትቃለስ ኣደ እትጽብቕ ኣላ ድያ? ኣፍራዛን ባዴላን ጸይራ ኣብ መሬት ምስ ሓመድ፣ ኣብ ገጻ ምስ ረሃጽ ክትቃለስ እንከላ፣ መን ማዕሪኣ ይስራዕ? ኣብቲ ጋሃጽሃጽ ዝብል ሓዊ ዝተኣጉዶ ኩለንትናዊ ኲናት፣ ኩሉ ዘድልያ ኣማሊኣ ክትረጋረግ እንከላ፣ ተፈጥሮ ጽባቐ መሰታ ኣልቦ ዶ ኣይኮነን? ሽታ ትክን ባሩድን ንፈለማ እዋን ኣንጻር ተፈጥሮኦም ሰብ የማዕርጉም። ንሳ ኣብ ማእከሎም እናደበለት፣ ከም ወዮ ተባሃግቲ ጨና ንጽባቐኣ የጉልሑ። ኣብ ግዜ ገድሊ ሕጊ ዘይነበሮ ክዳን፣ ኣብዚ እዋን ናጽነት ድማ ወተሃደራዊ ክዳን መሳኒቲ ጽባቐኣ እዮም። ንራኢኣን ዕላማኣን ናብ ቅድሚት ገቲራ፣ ገጻ ኣዕቲባ፣ ብሕርቃን እናሐረነት፣ ብመስዋእቲ ብጾታ እናዓለለት፣ ብመውጋእቲ እናደመየት ኣካል ታሪኽ ኮይና ታሪኽ እናሰርሐት ትጽብቕ፣ ትምዕርግ ኤርትራዊት ጓል ኣንስተይቲ። ናብ ኩሉ መኣዝን እሞ ንጠምት። እታ ብፍልጠታ ብርሃን ኮይና ህጻናትን መንእሰያትን እትኹስኩስ፣ በቶም ጽባቐኣ ዝኾኑ ተምሃሮኣ እናተኸበት፣ ብእትሃንጾ መጻኢኦም ብቐትሩ ማዕረ ወርሒ ትደምቕ። ነዚኣስ መን ኮን እዩ ክወዳደራ? ነታ ኣብ ኩሉ ኢዳ ክትሕውስ ከም እትኽእል እትኣምንን ብግብሪ ድማ እትትግብሮን ኤርትራዊት ጓል ኣንስተይቲ ኩሉ እዩ ዘጸብቐላ። ኣብ ትሕቲ ተሽከርከርትን ሜሽናትን ኣትያ ነቲ ንብረት መሲላ ንዕኡ እናቐለሰት ዓይኒ ተኽድንን። ኣብ ማእከል ፋብሪካ ምስ ቀጻሊ ስራሕ ኣተኩሮ ከየጉደለት ብቕንንታ እሞ ኣስተብህሉላ። መልክዓ ኣብ ፍርያታ ኣሎ። መልክዓን ጽባቐኣን ኣብ ኣእዳዋ ኢኻ ትረኽቦም። እቲ በዓልቲ ግርማ ዝገብራ በጃ ክዳን፣ ነቲ ብውሽጢ እትለብሶ ጽሩይ ክዳን እምበር፣ ንመልክዓን ተፈታውነታን ኣይሓብኦን። መልክዓ ስርሓ ምዃኑ ስለ እትኣምን፣ ለይቲ ምስ መዓልቲ ክትሰርሕ እንከላ፣ ብድኻም ኣብ ክንዲ ትበላሾ፣ መሊሳ ወስ ትገብር። ስራሕ ንዓኣ ዝተመጣጠነ መግቢ እዩ። ንዕኡ እያ ትምገብ። ብደዋ ብነብሳ ጥራይ እናሓሰበት፣ ኢዳ ወላ ሓንቲ ነገር ከይዓሞኸ ምስ ምስላ ኣብ ቅድሚ መስትያት እናወዓለት ዘይኮነ፣ እናሰርሐት፣ እናረሃጸት፣ እናፍረየት፣ ሕልሚ መጻኢ እናቕረበትን ዓበይቲ ናይ ህይወት መስዋእቲ እናኸፈለትን፣ ሕጂ እውን ትጽብቕ፣ ትምዕርግ ኤርትራዊት ጓል ኣንስተይቲ። እታ መጻኢኣን መጻኢ ሃገራን እናሰኣለት፣ ለይቲ ምስ መዓልቲ ካብ መኣዲ ትምህርቲ ዘይትእለ፣ ሸቶኣን ዕላማኣን ንመጻኢ እትገብሮ ኣስተዋጽኦ ምዃኑ ብምእማን፣ እናሰርሐት ንፍጥረታ ብዘመናዊ ጽባቐ ትድርዖም። ምስ መጻሕፍቲ ክትበኣስ ድቃስ ዘይብላ እናሓደረት፣ ንግሆ ብፍስህታ ምስ ድምቀታ ጎፍ ትብለካ። ኩሉ ነገር ክሰዓር እንተ ደኣ ኮይኑ፣ ኣብ ደጋዊ ጽባቐ ዘይኮነስ፣ ኣብ ብልሒ ኣእምሮ ኣበርቲዕካ ክዕየ ኣለዎ ኣብ ዝብል መትከል እምነ ኩርናዕ ኮይና ትዋሳእ። ማዕረ እዚኣስ መን ይስራዕ? እታ ልዕሊ ኩሉ ዝኾነት ኤርትራዊት ጓል ኣንስተይቲ ኣደ ክትከውን ከላ ኸኣ እሞ፣ ጥቓኣ እውን ዝቐርብ የለን። ሕጂ እውን ኩሉ የጸብቐላ። ጥልፊ ምስ ልውየት፣ ደሪዕ ምስ ኩታ፣ ሽፎን ምስ ዓብደልካነ፣ ሓበሬት ምስ ኣቡ ጀዲድ፣ እቲ ሓደ ነቲ ካልእ ኣማዕሪጉ፣ ነታ ኩሉና ዝኾነት ኤርትራዊት ኣደ ሰማይ ይሰቕላ። ጽባቐኣ ሕልፊ ካልእ እዋን ይጎልሕ። ኣብ ግዜ ጥንሳ፣ ምስ ባህጊ ውላዳ፣ ምስ ሓረሰት፣ ምስ ኩለንትናዊ ኣገባብ ምሕብሓብ ውላዳ፣ በቃ፣ ልዕሊ ኩለን ዝያዳ። ወላ እውን ኣብ ወጣር ህሞት፣ ቅድሚ ዝኣኸለ ውላዳ ትስራዕ። ሰብ ኮይና፣ ሰብ ካብ ዘምጽኣትሉ እዋን ጀሚራ፣ ክሳብ ካብዛ ምድሪ ትፍለ፣ ቅድሚኻ ስጣሓኒ መኽፈቲ ኣፋ እዩ። ኩሉ ጽቡቕ ቅድሚ ነብሳ ንውላዳ ክትምጡ፣ ነቲ ሕማቕ ድማ ቅድሚ ውላዳ ንሳ ክትሓልፈሉ ትመርጽ። ኣቤት ጽባቐ! ጸሓፍ ጸሓፋይ፣ ግጠም ገጣማይ፣ ዘይም ዘያማይ፣ ቀለም ካፍስስ ሰኣላይ። ዓለም ብዝጭበጥ ነገራት እናተሃናኾተት፣ ንሳ ኣብቲ ዘይትንከፍ ዝያዳ ተተኩር። ካልኦት ንወርቂ ከም ዘይተርፍ ቀዋሚ ሃብተን ክርእይኦ እንከለዋ፣ ንሳ ግን ጽባቐኣን ድምቀታን ኪኖ ድምቀት ወርቂ ምዃኑ ስለ እትፈልጥ፣ ንሃገራ ዘለዋ ተበርክት። ኪኖ ወርቅን ጨርቅን ደቃ ትውፊ፣ ንመስዋእቶም ብጸጋን ብዕልልታን ትቕበሎም። እዚ ብዝኾነ ይኹን ነገር ዘይብረዝ፣ ኣብ ካልእ ሃገር ዜርካ ወላ ናይ ዓይኒ መጉልሒ መሳርሒ ተጠቒምካ ዘይርከብ መልክዕ እዩ። ማዕርጋ ማዕርግ ሃገር፣ ጽባቐኣ ሕብሪ ህዝቢ፣ ረሃጻ ሞተር ንናይ ስራሕ ርግቢ፣ ማህጸና ፋብሪካ ምሩቕ በዓል ዓስቢ፣ ኤርትራዊት ጓል ኣንስተይቲ።